በቶም ንህይወትካ ብዙሕ ጽልዋ ዘይብሎም ሓሳባትን ርእይቶታትን ናይ ካልኦት ሰባት ብዙሕ ትሓስብ ኣለኻ። ብዙሕ ትሓስብ ጥራይ ዘይኮንካስ ውሉፍ ናቶም ኮይንካ ኣለኻ። ስለምንታይ? ምኽንያቱ ብዛዕባ ብዙሕ ዘየገድሱ ነገራት ብዙሕ ስለ እትሓስብ። ምኽንያቱ እዛ ቀላል ዝኾነት ሕጊ ብዕምቀት ስለ ዘይተረዳእካያ። ዘገድሰኒ ኣይኮነን ምባል። በቶም ኣብ ህይወትካ ጽልዋ ዘይብሎም ነገራት ጽልዋ ዘይምግባር። ስለምንታይ ኢኻ ኣዕሚቕካ ትከናኸንን ትግደስን? ንስኻ ኣብዚሕኻ ትግደስ፣ ከምኡ ክትገብር ግቡእካ ኮይኑ ስለ ዝስምዓካ እዩ። ሕብረተሰብ ማለት ከባቢኻ ብዛዕባ ኩሉ ክትግደስ ክትሓስብ እዩ ዝደልየካ። ብዛዕባ ትርኢትካ፣ ካልኦት ሰባት ዝሓስብዎ፣ ሓደሽቲ ትረንድስ፣ ጥቕሚ ዘይብሉ ድራማታት። ዋጋኻ ምስ ዕላማኻ ዋላ ሓደ ምትእስሳር ብዘይብሎም ደረጃታት ክትዕቅኖም ፕሮግራም ኮይንካ። ብዛዕባ እዚ ሕሰብ፣ መን እዩ እቲ ዝበለጸ ዝብል ክትዕ ብዛዕባ ዝኾነ ይኹን ኣርእስቲ ብዘየገድስ ህይወትካ የመሓይሽ ዶ? ገለ ሰብ መሰጅ ስለ ዝጸሓፈልካ ወይ ዝጸሓፈልኪ፣ ዘይደወለልካ ወይ ዘይደወለልኪ ትፈርሖ ዝኾነ ነገር ይቕይር ዶ? ኩሉ ግዜ ብዘይ ዝኾነ ነጥቢ ኣብ ትግደሰሉ ናትካ ግዜን ሓይልን ኢኻ ተጥፍእ ዘለኻ። እቲ ምርጫ ኣብ ኢድካ እዩ። ኣብዚ ግዜ እዚ ዓለም ካብታ ዝተሳእካላ ሰዓት ብክትግደሰሎም ዘለካ ነገራት እያ ትጎብኣካ። ብዙሕ ጥቕሚ ዘይብሎም ነገራት፣ መወዓውዒታት ቀረባቶም እንተዘይገዚእካ ብቑዕ ኣይኮንካን ይብሉኻ። መራኸቢ ብዙሓን ፌክ ዝኾኑ ናይ ካልኦት ሰባት ሃይላይት የርእዩኻ። ድሕሪት ትተርፍ ከም ዘለኻ ከም ዝስምዓካ ዝገብሩ፣ ኣቓልቦኻ ዝሰርቁ ናይ ካልኦት ሰባት ርእይቶታት፣ ከይተረዳእካ ድማ በቲ ብዛዕባ ኩሎም ነገራት ክትእሰር ኣለካ ዝብል ሓሶት ትተሓዝ። እዚ መብዛሕትኡ ጫውጫውታ ጥራይ እዩ። እቶም ኣብ መራኸቢ ብዙሓን እቲ ፐርፌክት ዝኾነ ህይወቶም ዘርእዩኻ ጸለውቲ ሰባት፣ እቲ ኩሉ ሰብ ሎሚ ዘልዕሎ ዘሎ ትረንድ፣ ዝመጽእ ዘሎ ሰሙን ዝርሳዕ፣ እቶም ኣብ ኣደባባይ ወጺኦም ዘቃጭጩልካ፣ ወላ እዚኣቶም ኣገደስቲ ኣይኮኑን። ብዛዕባ እዞም ኣቓልቦኻ ዝሰርቁ ነገራት ኣብዚሕኻ ኣብ እትግደሰሉ፣ ኣብ ልዕሊ ህይወትካ ዘለካ ቁጽጽር ኣብዚሕኻ ከተጥፍእ ኢኻ። ንኹሉ ሰብ ከተዕግብ ኣይትኽእልን ኢኻ። ገለ ክትቅበሎ ዘለካ ሓቂ እዚ ዝስዕብ እዩ። ዝገበርካ እንተገበርካ ሰባት ክዛረቡ እዮም። ካብ ኩሎም ጻዕራም ዝለዋህካ ክትከውን ትኽእል ኢኻ። ከምዚ እኳ እንተኾነ ገለ ሰባት ዘውጹልካ ገለ ነገር ኣለዎም እዩ። ህይወት ከምኡ እያ። ኩሉ ሰብ ክፈትወካ ትፍትን እንተ ደኣ ኣለኻ፣ ንቕድሚት ገጽካ ፈጺምካ ኣይክትስጉምን ኢኻ። ናይ ዘየገድሱኻ ሰባት ምርግጋጽ ማለት ኣቴንሽን ክትረክብ ኢልካ ምፍታን ኣቋርጽ። ንናታቶም ርእይቶታትን ሓሳባትን ንስኻ ተሓታቲ ኣይኮንካን። ናቶም ርእይቶ ንዓኻ ኣይገልጸካን እዩ። ናይ ብሓቂ ሓርነት ትዕወት ናይ ካልኦት ሰባት ፍርድታት ናትካ ውሳነታት ከም ዘይጸልዉ ምስ ትገብር እዩ። እቲ ንኹሎም ዘዕግብ ዓይነት ሰብ ዘይኮንካስ እቲ ዝበለጸ ንስኻ ኩን። ዋጋ ናይ ብዙሕ ምግዳስ ሓይልኻ የዳኽም። ግዜኻ ኣብ ክንዲ ኣብ ዕላማታትካ ኣብ ኣቓልቦኻ ዝሰርቁ ነገራት ይጠፍእ። ሰላምካ ብብዙሕ ኣገዳስነት ዘይብሎም ኣጋጣሚታት ይርበሽ። ብዛዕባ ኩሉ ነገር ትግደስ ተደኣ ኾንካ ፎከስ፣ ርእሰ ተኣማንነትን ተጥፍእ። እቲ ካልእ ክትፈልጦ ዘለካ ዓሚቕ ሓቂ እዚ ዝስዕብ እዩ። መብዛሕትኦም ሰባት ከምቲ ትሓስቦ ብዛዕባኻ ብዙሕ ኣይግደሱን እዮም። ብዛዕባ ገዛእ ርእሶም ኣብ ምሽቓል ቢዚ እዮም ዘለዉ። ደኺምካ ሓይልኻ ረሸሽ ኢልካ ዘሎ ብዙሕ ስለ ዝሰራሕካ ዘይኮንካስ ልዕሊ ዓቐን ስለ እትሓስብ ኢኻ። እቲ ጸገም ናይ ብዛዕባ ብዙሓት ነገራት ምግዳስ ሓደ ማይ ዝመልአ ሳንኬሎ ሒዝካ ከም ዘለኻ ኢማጂን ግበሮ። እቲ ማይ ናትካ ሓይልን ኣተኩሮን እዩ ዝውክል። ኣብ ኩሉ ዘጋጥም ትርጉም ዘይብሉ ጸገማት ቁሩብ እንተኩዒኻ ነቲ ናይ ብሓቂ ትርጉም ዘለዎ ኣገዳሲ ነገር ዝኸውን ወላ ሓደ ተረፍ የብልካን። ሓይልኻ ኣብ ዘይጠቅም ዕግርግር፣ ጭንቀት፣ ሕሜታትን ተጥፍኦ ተደኣ ኣለኻ፣ ንስድራ ቤትካ፣ ሕልምታትካ ወዘተ 100% ክትህብ ኣይትኽእልን ኢኻ። ብዛዕባ ኣብ ህይወትካ ጽልዋ ዘይብሎም ነገራት ምግዳስ ልክዕ ከም ኣብ ዓንኬል ምጉያይ እዩ። ኩሉ ግዜ ትንቀሳቐስ ግን ከኣ ናብ ወላ ሓደ ዘይትበጽሕ። ብዛዕባ ክትፈትሖም ዘይከኣለካ ነገራት ትጭነቕ። ብዛዕባ ዘየገድሱኻ ሰባት፣ ብዛዕባ ዘየገድሱኻ ርእይቶታት። እቲ ዓንኬል ጠጠው ኣብሎ። ሓይልኻ ናበይ ክኸይድ ከም ዘለዎ ወስን። ከም ወርቂ ተኸላኸለሉ። ኣይግድሰንን እዩ ዝብል ዓይነት ሰብ ትህኪት ወይ ነብሱ ጥራይ ዘፍቅር ዓይነት ሰብ ምዃን ማለት ኣይኮነን። እዚ ብዛዕባ ኣተኩሮ ማለት ፎከስ እዩ። ብዛዕባ እቲ ጫውጫውታ ምግዳስ እንተ ደኣ ኣቋሪጽካ፣ ብዛዕባቶም ኣገደስቲ ነገራት ኣዕሚቕካ ክትግደስ ኢኻ ትጅምር። ዕላማታትካ፣ ዘለውኻ ውሽጣውያን ክብርታት፣ እቶም ግዜኻ ዝግብኦም ሰባት። ካልእ ኩሉ ኣብ ድሕረ ባይታ ዝፍጸም ድምጺ እዩ። እዝኒ ኣይትሃቦ። ዘይግደሱልካ ሰባት ግዜኻ ብዙሕ ኣይትሃብ። ትኹረት ይሃልኻ። ምርግጋጽ ክትረክብ ግዜኻ ኣይተባኽን። ከምዚ ዓይነት ሰብ ብንኣሽቱ ጸገማት ኣይጭነቑን እዮም። ሪስክ ይወስዱ። ካብ ጌጋታት ኣይፈርሑን። ካልኦት ብዛዕባኦም እንታይ ይሓስቡ ስለ ዘይገድሶም። ርእሰ ተኣማንነት ኣለዎም። ዘለዎም ዋጋ ብናይ ካልኦት ርእይቶታት ከም ዘይግለጽ ይፈልጡ እዮም። ኣውሒድካ ኣብ ትግደሰሉ ብፍጥነት ኢኻ ትጓዓዝ። ብዘይ ልዕሊ ዓቐን ምሕሳብ ውሳነታት ትወስድ። ብገዛእ ርእስኻ ከይተጠራጠርካ ብተግባር ትነጥፍ። ካልኦት ኣብ ከባቢኻ ጽቡቕ ክስምዖም ኢልካ ትሕቲ ዓቕምኻ ምንኣስ ተቋርጽ። ከምቲ ንስኻ ትኾርዓሉ ዓይነት ህይወት ትነብር። እወ፣ ካብ ጸገማት ነጻ ዓይነት ህይወት ክህልወካ ፈጺሙ ኣይክእልን እዩ። እዚ ግን ጸገም ዘለዎ ኣይኮነን። እቲ ትሪክ ንንኣሽቱ ነገራት ክኸዱ ምግዳፎም እዩ። ኣብ ጽርግያ ገለ ሰብ ፈጠጥ ኢሉ ጠሚትካ ዘገድስ ኣይኮነን፣ ረስዓዮ። ፖስት ዝበልካዮ ገለ ሰብ ዲስላይክ ገይርዎ ዘገድስ ኣይኮነን። ሰባት ብዛዕባኻ ሕማቕ ተዛሪቦም ናቶም ጸገም እዩ። ንንኣሽቱ ነገራት ክሓልፉ ምግዳፎም ንሓንጎልካ ናብ ዓበይቲ ነገራት ከተኩር ቦታ እዩ ዝገድፈሉ። ዕላማታትካ፣ ዕቤትካ፣ ናትካ ሰላምን። ኩሉ ገለ ትርጉም ዘይብሉ ክሓልፍ ኣብ ትገድፈሉ ቁጽጽር ኢኻ ትቕበል ዘለኻ። ንስኻ ትብል ኣለኻ፣ እዚ ግዜይ ከጥፍኣሉ ዋጋ የብሉን። ኣብ ክትቆጻጸሮም እትኽእል ነገራት ኣተኩር። መብዛሕትኦም ትጭነቐሎም ዘለኻ ነገራት ካብ ቁጽጽርካ ዝወጹ እዮም። ናይ ካልኦት ሓሳባት፣ ናይ ኣጋጣሚ ሕማቕ ዕድል ወይ ተግባር ናይ ካልኦት ሰባት ክትቆጻጸሮም ኣይትኽእልን ኢኻ። ንስኻ ክትቆጻጸሮ እትኽእል ናትካ ግብረ መልሲ እዩ። ኣብ ክንዲ እንታይ ከጋጥም ይኽእል ይኸውን ኢልካ ምሽቓል፣ ኣብቲ ክትገብሮ እትኽእል ኣተኩር። ኣበርቲዕኻ ጸዓር፣ ገዛእ ርእስኻ ኣማዕብል። ኣብ ዕላማታትካ ትኹረት ይሃልኻ። ሓይልኻ ናብቶም ክትቆጻጸሮም ዝከኣለካ ነገራት እንተ ኣማእዚንካዮ፣ ድሒሩ ኩሉ ኣብ ኢድካ እዩ። ሓይልኻ ትመልስ፣ ሰላምካ ትመልስ። ብዛዕባ ኩሎም ነገራት ምግዳስ ኣብ ድኻምን ብስጭትን እዩ ዝሸኽለካ። ክሓልፍ ምግዳፍ እንተ ተማሂርካ ግን፣ ሓንጎልካ ክንጽር እዩ፣ መዓልትኻ ክበርሁን ብትኹረት ካብ ዓራትካ ተሲእካ፣ ምሸት ብዘይ ጣዕሳ ናብ ዓራትካ ክትከይድ ኢኻ። ሰላም ንኹሉ ብምቁጽጻር ኣይኮነን ዝመጽእ። ሰላም ዝመጽእ እቲ ሕንፍሽፍሽ ናይ ህይወት ክቆጻጸረካ ብዘይ ምፍቃድ እዩ ዝመጽእ። ንዓኻ ኣገደስቲ ነገራት እንታይ ምዃኖም ብምፍላጥ፣ ነቲ ካልእ ብምንጻግ እዩ። ሙሉእ ማለት ፐርፌክት ኣብ ምዃን ኣተኲርካ ኣይትስራሕ። ሰብ ኮንካ ሙሉእነት ክህልወካ ምፍታን ሓሶት እዩ። ኣብ ኩሉ ክፋላት ናይ ህይወት ኩሉ ሙሉእ ዘለዎ የለን። ወላቶም ኣብ ትሕቲ ቁጽጽሮም ኮይኑ ዝስምዓካ ሰባት ሙሉእነት የብሎምን። ሙሉእነት ምህዳን ናብ ብስጭትን ድኻምን እዩ ዘምርሓካ። ትወድቕ፣ ትጋገ፣ ጸገም ዘለዎ ኣይኮነን። ሙሉእ ዘይኮነ ሰብ ኢኻ። ትፍትን ከም ዘለኻ እዩ ዘርኢ። ደሓር ከኣ እቶም ንቕድሚት ዝስጉሙ እቶም ዝፍትኑ እዮም። ምፍታን ፈጺሞም ኣየቋርጹን፣ ምኽንያቱ ብምግጋዮም ሰብ እንታይ ክብል እዩ ስለ ዘየገድሶም። ፐርፌክት ንምዃን ኣይግደሱን እዮም። ብዛዕባ ሙሉእነት ዘይኮነስ ብዛዕባ ምዕባለታት፣ ብዛዕባ ስጉምትታት ይግደሱ። ወላ ከቢድ ይኹን መዓልታዊ ዝሓሽካ ኣብ ምዃን ዘተኮርካ እንተ ደኣ ኾንካ፣ ነቶም ሙሉእነት ከም ዕላማ ዝሓዝዎ ገዲፍካዮም ክትከይድ ኢኻ። ህይወትካ ናትካ ግበሮ። መወዳእትኡ ናትካ ህይወት ስለ ዝኾነ። ናይ ስድራ ቤትካ፣ ናይ ኣዕሩኽትኻ ወይ ድማ ናይ ኢንተርነት ኣይኮነን፣ ናትካ እዩ። ካልኦት ከተዕግብ ትነብር ተደኣ ኣለኻ፣ ሓደ መዓልቲ ብጣዕሳ ክትምላእ ኢኻ። ህይወትካ ሙሉእ ብዛዕባ ዘየገድሱ ነገራት ክትግደስ ከም ዘሕለፍካዮ ክርድኣካ እዩ። ስለዚ እዚ ዝስዕብ ሕቶ ንገዛእ ርእስኻ ሕተት። ኣነ ንገዛእ ርእሰይ ድየ ዝነብር ዘለኹ ወላስ ንኻልኦት ኢምፕረስ ክገብር ኢለ? ተግባራተይ ናብ ዕላማይ የቕርቡኒ ኣለዉ ድዮም? ወላስ ኣብ ብዙሕ ትርጉም ዘይብሎም ነገራት ግዜ የጥፍእ ኣለኹ? ብርድኢት ንበር። ኣብቲ ዘገድሰካ ኣተኩር፣ ሓይልኻ ንኻልእ ምሃብ ኣቋርጽ። ኣተኩሮኻ ከም ገንዘብ ጌርካ ሕሰቦ። ኩሉ ግዜ ኣብ ትጭነቐሉ፣ ትሻቐለሉ፣ ኣብ ዘይከውን ተጥፍኦ ኣለኻ ማለት እዩ። ኣብ ሓጋዚ ዝኾነ ወፍሪ ዶ ተውፍሮ ኣለኻ? እዚ ነገር እዚ ሓይልኻ ዘይግብኦ ድዩ ወላስ ትጉሕፎ ኢኻ ዘለኻ? ገንዘብካ ኣብ ዘይጠቅም ነገራት ከተጥፍኦ ዘይትደሊ ተደኣ ኾንካ፣ ኣቓልቦኻ ኣብኡ ምጥፍኡ እውን ኣቋርጽ። ንኣተኩሮኻ ከም ዓቢ ዋጋ ዘለዎ ነገር ጌርካ ተኸናኸኖ። ዋግኡ ዓቢ ስለ ዝኾነ። ግዜ ኣይምለስን እዩ፣ ኣብ ዘይጠቕሙ ነገራት ምጥፍኡ ኣቋርጽ። ናይ ሕልምኻ ህይወት ክትሃንጽ ደሊኻ፣ ሕጂ ጀምር። ጥዕናኻ ከተመሓይሽ ደሊኻ፣ ብተግባር ንጠፍ። ምስ ዝግብኦም ሰባት ግዜኻ ከተጥፍእ ደሊኻ፣ ምስ ዘይግብኦም ምጥፍኡ ኣቋርጽ። ግዜኻ እቲ ዝኸበረ ትውንኖ ነገር እዩ። ብልቦና ተጠቀመሉ። ብዛዕባ ዘይጠቕመካ ነገር ምግዳስ ብኸመይ ተቋርጽ? እቲ ውጥን እዚ ዝስዕብ እዩ። ቀዳማይ፣ እንታይ ከም ዘገድስ ወስን። ንዓኻ ዘገድሱ ነገራት እንታይ እዮም? ስድራ ቤትካ፣ ጥዕናትካ፣ ጥዕናኻ፣ ሕልምታትካ። ከም ሓደ ሊስት ኣብ ወረቐት ጸሓፎም። ኣብዚ ሊስት ዘየለ ናትካ ኤነርጂ ኣይግብኦን እዩ። ካልኣይ፣ ኣድናቖት ምህራፍ ኣቋርጽ። ንስኻ ከምኡ ክኸውን እንተዘይፈቒድካ፣ ናይ ዝኾነ ይኹን ሰብ ርእይቶ ኣየገድስን እዩ። ናይ ካልኦት ሰባት ፍትወትን ኮመንትን ምምእራር ኣቋርጽ። ብዛዕባ ካልኦት እንታይ ይሓስቡ ኢልካ ምሽቓል እውን ከምኡ። ዋጋኻ ንኽትፈልጥ ብኣኣቶም ምርግጋጽ ኣየድልየካን እዩ። ሳልሳይ፣ ኖ ምባል ተምሃር። ብምሉእ ልብኻ እወ ትብሎ እንተ ደኣ ዘይኮይኑ፣ ኖ እዩ እቲ መልሲ። ኣብ ንዓኻ ዘይጠቕሙኻ ነገራት ምስምማዕ ኣቋርጽ። ግዜኻ ክቡር እዩ። ራብዓይ፣ ደረታት ኣቕውም። ገለ ሰብ ሓይልኻ ይወስድ እንተ ደኣ ኣሎ፣ ርሕቀትካ ሓሉ። ናትካ ግዜን ኣተኩሮን ዝእውደካ ሰብ የለን። ሓምሻይ፣ ንዘይምቹእነት ተቐበሎ። እንታዩ ብዘየገድስ ሰባት ክፈርዱኻ እዮም። ተቐበሎ። ርእይቶታቶም ናታቶም ጸገማት እዩ ዘንጸባርቕ፣ ናትካ ኣይኮነን። ሻድሻይ፣ ካብ ውጽኢታት ንገዛ ርእስኻ ልቐቕ። ኩሉ ነገር ክትቆጻጸሮ ኣይከኣለካን እዩ። ኣብ ክንዲ ብውጽኢታት ውሉፍ ትኸውን፣ ኣብቲ መስርሕ ኣተኩር። እቲ ዝበለጸ ዝከኣለካ ግበር እሞ ድሒርካ ከጋጥም ግደፎ። ንዘይጸልወካ ነገር ኣይግድሰንን እዩ ምስ እትብል፣ ህይወት ቀላል እያ ትኸውን። ንኣገደስቲ ዝኾኑ ነገራት ብዙሕ ሓይሊ ትረክብ።